ክብራትን ክብራንን ሰላምተና በመقدም ነዚ ዕለ ዝሓዝናዮም ዜናታት ደሃይሎሚ ከም ስዕብ አዋዲና የመለና ሰናይ ምክትታል ኣብ ሕጋውነትን ሓላፍነትን ጊዜያዊ ምምሕዳር ትግራይ ዝፍጠር ዘሎ ምድንጋራትን ክቅረፉ ከም ዝስራሕ ፕሬዝዳንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ገሊጾም ሕጋዊ መሰረትን ሓላፍነትን ጊዜያዊ ምምሕዳር ክልል ትግራይ ብዝብል ቴማ ሎሚ 16 ጥቅምቲ 2017 ዓመተ ምህረት ኣብ ከተማ መቐለ ወዓላ ተሳሊጡ እቲ መድረክ ካብ ዝሓለፈ ግደ ሚድያ ኣብ ምሕደራት ትግራይ ብዝብል ዝተሳለጠ ወዓላ መቐጸልታ ከም ዝኾነ ተሓቢሮሎም እዚ መድረክ ኣብ ምሕደራት ትግራይ እናተፈጠረ ዘሎ ድንግርግራትን حقاونت زيبلون ورتاتن بمغراف نهلاون سلاماوي محدران ترجم ኣብ ዘሎም ዛዕባታትን አጀንዳታትን አዲውን ምስራሕ ዝዓለመ ከም ዝኾነ እውን ተገሊጹም ፕሬዝዳንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳም ፖለቲካ ትግራይ ኣብ ጸለመ ኣብ ስምጥፋን ምድንጋራትን ወዲቁ ከም ዝርከብ በመሕባር እቲ ሓቂና ተፈለጠ ዘሎ ወረታትን ሕሶትን እናተኣርሙ ከም ዝኸዱ ገሊጾም ኣብ ዋዕላታት ዝቀርቡ ጽሑፋት ይኹኑ ዝምረጹ አጀንዳታትን ዛዕባታትን ንትግራይ ናይ ተጋሩ ሁሉና ብዘለዎ ረብሓን ኣብ ናይ ትግራይ ቀጻላይ عبيت أو تمازالتي نام مربوطهم مملاس جزاو حنت أمر رجاتن زلوا تجمعات بمفتاح محدرات تجرينا ونورك ملاسن مقبارن زخلوا خان خم سرح أي تجيتات شورد حبيرم تو جزاو محدار استفتر له علمان استفتر له خناتاتن لعل كل جزء أمتهم عماماتنا مفصام زقت أمو شجرات راح زي هونس كأسألون باب زحات رجزي سرحت وديو نا حزب تمنت أمانجستي كركم تداهينو ወይ በዙ ዙሪያ ዝልዓሉ ደንገርገራት በዙ ዙሪያ ዝልዓሉ ትክክል ዝኾኑን ዘይኾኑን ሓሳባት ብስተወደበ መንገዲ ክንቃለሶም ወይ ድማ ክነተኣናግዶም ተዳኾይና ኣብዚ ጉዳይ እዚ ዘለና ኣረዳድኣ ኣብ ሓቅን ኣብቲ ሕጋዊ መሰረትን ዝተመስረተ ምዃኑ ምርግጋጽ ዓብይ ትርጉም ኣለዎ ዝብል እምነት ኣለኒ ኣብቲ ዋዕላ ባህርን ስልጣንን ጊዜያዊ ምምሕዳር ትግራይ ከምኡ ድማ ባህርን ብድሆታትን ሽግግር ምዕራፍ ወይ ድማ ምዕራፍ ድሕሪ ኩናት ዝብሉ መጽናዕታዊ ጽሑፋት ቀሪቦም ምይይጥ ተገይሩሎም እዩ ህወሓት ድሕሪ 3 ወርሒ ጉባኤ ኣዳልያ ክትጽውዕና ንጽበለና ክብል ቦርድ መረጻ ኢትዮጵያ ኣፍሊጡ ሃገራዊ ቦርድ መረጻ ኢትዮጵያ 3 ነሓስ 2016 ዓመተ ምህረት ህወሓት ከም በሓድሽ ተመዝገበሉ ሰርቲፊኬት መሃዊ ይዝከር ብመሰረት ኣሰራርሓ ቦርድ መረጻ ድማ ህወሓት ኣብ ውሽጢ 6 ወርሒ ጉባኤ ክካየድ ከም ዝኽእል ነዚ ድማ ካብቲ ቦርድ ተዓዘብትን ምልኣክ ቅድሚ 21 መዓልታት ከፍልጥ ከም ዝግባእ ይድንግግ እዚ ዝተውሃበሉ ዕለት ኣብ ግምት ብምእታው ኣብ ዝቕጽሉ 3 ወርሒ ንጉባኤ ክጽውዕና ትጽቢት ንገብረለና ክብሉ ምክትል አቦ መንበረቲ ቦርድ ኣይተ ውብሸት ኣየለ ገሊጾም እቲ ሰርቲፊኬት ኣብ ልዕሊ ህወሓት ክልተ መሰረታዊ ሓላፍነታት ዘሰከመ ከም ዝኾነ ዝገለጹ ኣይተ ውብሸት እቲ ቀዳማይ ድሕሪ 6 ወርሒ ዋዕላ ምክያድ ምዃኑ ዋዕላ ቅድሚ ምክያድ ድማ 21 መዓልታት ንቦርድ ክሕብሩ ይግባእ ነይሩ ኢሎም ሃገራዊ ቦርድ መረጻ ኢትዮጵያ ህወሓት ሓፈሻዊ ጉባኤ እዩ ከም ዘካይድ ብማዕኸናት ዜና ምስ ሰምዐ እቲ ቦርድ ናይ መጠንቀቕታ ደብዳቤ ጽሒፉ ከም ዝነበረ ዘዘኻኽሮ ኣይተ ውብሸት ህወሓት ነቲ ቦርድ ዝሃቦ መጠንቀቕታ ሸለሊሉ ዋላ ጉባኤ እንተገበረ እቲ ቦርድ ግና ነቲ ጉባኤን ኣብኡን ዝተበ መሓላለፉ ውሳነታትን ኣፍልጡ ኣይሃበን ኢሎም بخالي زينا دقوما زقبرولهم بوليتيكا ودبات مفتار تطوق نبلينا قبل هاجراو بورد مرصع إثيوبيا أفليت ألم أتي بورد نزي أبا قرب أوان استجابر من محياش كفليت قلقالة بزملكت أو زوج أو مجلسين إثيوبيا قابت شحنت شعات 184 عامة مرد جميرة من مسرات حبر بارت خابز جمر الوانة حيزان نودوات أم دقافت أني حقاك بالجليس ودبات أو دقوما من قستي سجعتنياتات كم زنورن علامة فاينا نساو دقف من قستي توسع حاجز نمهابيم زيد ما ودوات المستخبر سرح مفتار أيكون ببال منجستي نودوا زو دغفت أو كم زبل اتي بورد افليت ألم هاجراو بورد مرصا حدشتي زطايشو بوليتيكا ودبات قدم حزي مولو افلط المركاب زخفلو وزن نبره متن ገንዘብ 200 قرشي ناب 30,000 قرشي كم زعويو مصبصامنا يذكر إسرائيل قبل إيران تكورو متقعتي كم زازمة تفليطام إسرائيل نابلومي أبزو جحليتي قبل وتهدر وتكالات إيران تدغاغامي دبدبات نفرت خمسة كايدة تفليطام وهاب قال سراويت إسرائيل دانيال حاجاري إسرائيل قبل وتهدر وسفراتات إيران إلام أمزو متقعتات كم زفصمت أفليطام اللوم I can now confirm that we have concluded the Israeli response to Iran's attack against Israel. We conducted targeted and precise strikes on military targets in Iran, thwarting immediate threats to the state of Israel.
ይኹን እምበር ኢራን ዋላውካ ኣብ ርእሰ ከተማ ቴህራን ኩዝስታን ኢላምን ዝርከባ ወታደራዊ ማዓስከራት ብእስራኤል መጥቃዕቲ ከም ዝተፈጸማ እንተገለጸት ዝበጽሖ ዕንወት ግና ኣብዚ እቶ ዝበሃል ከም ዘይኮነ ገሊጻ ኣላ ኢራን ከምዚ ትበል እምበር ኣየር ክልላ ግና ንግዚኡ ከም ዝዓጽወቶ ተሓቢሩ ኣሎ ካብ ኢራን ዝብገሱ ኾኑ ናብ ኢራን ዝኣቱ በረራታት ሙሉእ ንሙሉእ ከም ዝኸልከለት ኣፍሊጥ ኣላ ሃገራዊ ማዕኸን ዜና ኢራን ከም ዝጸብጸቦ ኩሎም በረራታት ክሳብ ካሊእ ምልክታት ዝውሃብ ተቋሪጾም ክጸንሑ እዮም ኢሉ ሓይልታት ምክልኻል እስራኤል እቲ መጥቃዕቲ ካብ ኢራንን ኣብ ማእኸላይ ምብራቕ ዝርከቡ መሻርክታን ብዝመጹ ጥቃት ጉጅለታት ናዋርሕ ዝቐጸለ መጥቃዕቲ ምላሽ ንምሃብ ምዃኑ ገሊጹ እዩ ታሪኻውያን ጸላእቲ ኢትዮጵያ በዓልቶም ካብ ዝፍትንዎ ወራር ብተወሳኺ ንሃገሮም ዝኸሓዱ ባንዳታት ብምቑጻርን ብምውዳብን በዓልና ለባዕልና ተዋጊእና ንኽንዳኸም ኣጠናኺሮም ይሰርሑ ኣለዉ ኩሉ ፊልድ ማርሻል ብርሃኑ ጁላ ገሊጾም ኢታማዦር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ትማሊ መበል 117 መዓልቲ ሰራዊት ምክልኻል ሃገር ኣብ ዝተኸበረሉ እዋን ከም ዝበልዎም ናይ ደገ ሓይልታት ቅድሚ ሕዚ በዓልና ለባዕልና ክንዳኸም ዝገበርዎ ከይኣኽሎም ዝተረፈ ግዝኣት ኣፈራሪሶም ድኹማት ኣናእሽተይ ሃገራት ንኽፈጥሩ በዓላ ንበዓላት ትጠፍእ ሃገር ንኽትከውን ኣጠናኺሮም ይሰርሑ ኣለዉ ኢሎም ናይዚ ምክንያት ድማ ኣባይ ምግዳብ ስለ ዝጀመርና ሕቶ በሪ ባሕሪ ምልዓል ስለ ዝጀመርና ይብሉ ፊልድ ማርሻል ብርሃኑ እቶም ታሪኻውያን ጸላእቲ ናይ ደገ ሓይልታት ዝበልዎም ግና እንመን ምዃኖም ኣይጸርሑን ይኹን እምበር እቲ መልእኽቲ ንኤርትራን ግብፅን ዘነጻጽረ ከም ዝኾነ ንምግማቱ ኣየጸግምን ትጥቅ የሌለው ኢንዱስትሪዎቹ በሙሉ እንዳይሰሩ የተደረገ ሰራዊት ነው የተረከብነው በቁጥሩም ደካማ በአደረጃጀቱም ደካማ ነው የተረከብነው ብብሔርን ዘርእን ዝሓስብን ናብ ከባቢኡ ዝሽጎጥን ዕጥቂ ዘይነበሮ ብቁፅርን ኣወዳድዋን ድኹም ሰራዊትና ተረኪብና ዝበሉ ፊልድ ማርሻል ብርሃኑ ሕዚ ግና መንግስታዊ ሕገ መንግስታውን ህዝባውን ሰራዊት ከም ዝተፈጠረ ይገልጹ እዚህም እዛም ውጊያ ቢከፈትብንም መከላከያ ሰራዊቱ እየተዋጋ ራሱን በማደራጀትና ዝግጁነቱን በማዳበር የማይበገር የቀጠናው ኃይል ሰራዊት ሆኖ ወጥቷል ፊልድ ማርሻል ብርሃኑ ሰራዊት ኢትዮጵያ ናይ ዞባ አፍሪካ ኃይል ኮይኑ ይርከብ ይወል እምበር ብዙሓት ግን በዚ ሓሳብ ኣይስማዕሙዑን አቃብ ሰላም ኮይኑ ብውድብ ሕቡራት መንግስታት ኮነ ሕብረት አፍሪካ ተመራጽ ዝነበረ ሰራዊት ኢትዮጵያ ኣብዚ ሕዚ እዋን ናይ ሰፈር ፖሊስ ኮይኑ ምስ ዜጋታቱ ውግእ እናገጠመ ዝርከብ ይብሉ ናይዚ መርኣያ ድማ ካብ ሱዳን ግዝኣት ኣብየ ንኽወፅእ ተገይሩ ሕዚ ድማ ካብ ሶማልያ ንኽወፅእ ኣብ ጫፍ በፂሑ ይርከብ ዝብል የልዕሉ ኣብ ልዕሊ ማትሰኣን ቴሌቪዥን ኣሰናን ዝግበር ዘሎ ጸለመ ተቐባልነት ከም ዘይብሉ ሕወሓት ኣፍሊጡ ውድብና ህዝባዊ ወያነ ሓርነት ትግራይ ኣብዚ ዓመት ኣባላቱን ህዝብናን ኣሳቲፉ ከካይዶ ብዝጸንሐ ኩለ መዳይ ፖለቲካዊ ቃልሲ ተግባሩ ተቃሊዑ ካብ ጉባኤ ሃዲሙ ግን ድማ ሕዚ እውን ነቲ ፖለቲካዊ ስልጣን ብምቁጽጻር ኣብ ምድንጋርን ምጭብርባርን ተጸሚዱ ዝርከብ ሓድሽ ገዛኣይ ደርቢ ናብ መድረኽን ሚድያን ብዝወፀ ቁጽሪ ጸረ ህዝብን ምድኻምን ምብትታንን ኣቕምታት መኸታና ዝኾኑ ተግባራት ቀጺሉ ይብል እቲ መግለጺ ናይዚ መርአይ ኣብቲ ዝሓለፈ ሰሙን ምስ ዲያስፖራ ትግራይ ብዙም ኣብ ዝተኻየደ መድረኽ ካብቶም ብዙሓት ናይ ምድንጋር ምጭብርባርን ፍጹም ሓሶትን ዘረባታት ኣብ ማሕበር ተጋሩ ሰሜን ኣሜሪካ ማትሰኣን ኣሰና ቴሌቪዥንን ትኹረት ብምግባር ዝቐረበ መጸልምታታት መብርሂ ምሃብ ኣገዳሲ ይገብሮ ይብል እዚ ካብ ጉባኤ ዝሃደመን ፖለቲካዊ ስልጣን ዝተቆጻጸረን ሓድሽ ገዛእ ደርቢ ስልጣኑ ከደላድል ካብ ዘለዎ ክቱር ባህጊ ብምብጋስ ንኹሎም ኣቕምታት ትግራይ እንተኽኢሉ ኣብ ቁጽጽር ኣትዩ መሳርሒ ገባር ሓዳጊ ባህሪኡ ክገብር እንተዘይክኢሉ ድማ እቶም ኣቕምታት ክዳኸሙን ክበታተኑን ብምግባር ብዘይካናቱ ሓሳብ ተቐቢሉ ዘንጨብጭብ ካሊእ ንረብሓ ህዝቢ ዝቃለስ ውዳበን መሓዛ ቃልስን ከይህሉ ለይትን ቀትርን ኣብ ምስራሕ ይርከብ ይብል መግለፂ ህወሓት ኣብ ውሽጢ ትግራይ ኮነ ወጻእ ዝርከቡ ኩሎም ኣቕምታትን መኸተን ኣወዳድባታት ውድብን ህዝብን ከጸልምን ከዋርድን ጸንሐ ጉጅለም መቐጸልታ እዚ ተግባሩ ኣብቲ ብዙም ምስ ዲያስፖራ ትግራይ ዝተኻየደ መድረኽ ሕላገት ጽንዓትን ኩርዓትን ህዝብናን ኣብ ልዕሊ ዝኾነ ማሕበር ተጋሩ ሰሜን ኣሜሪካ በቶም ልሙዳት ናይ ጸለመ ቃላት ኣቢሉ እቲ ማሕበር ዓርሱ ኽኢሉ ቅዋማት ከም ዘይወስድን ካብ ውልቀ ሰባት ኣጀንዳ እናተቐበለ ቅዋማት ከም ዝወስድን ዝቐረበ መጸለምታ ዕላምኡ ነቲ ማሕበር ንምክፋልን ተኣማንነቱ ኣብ ሕቶ እትዩ ካብ መድረኽ ቃልሲ ንምእላይን ስለ ዝኾነ ሕወሓት ብትረት ይኹንኖ ኢሎም ማሕበር ተጋሩ ሰሜን ኣሜሪካ ማትሰኣ በቲ ናብ ገዛእ ደርቢ ዝተሰጋገረ ጉጅለ ዝተጸለመሉ ምኽንያት ልክዕ ከምቲ ኣብ ትግራይ ክብርታት ህዝብና ይተዓቀብ ውልቀ መላኽነት ኣብ ትግራይ ኣይነግስን ስምምዕ ፕሪቶሪያ ይተግበር ተሓታትነት
ጦርነት ይንገስ ስቃይ ህዝብና የብቅዕ ወዘተን ዝብሉ ተቃለስቲ ትካላትን ውልቀ ሰባትን ከካይደ ጸንሕም ዝቀጽል ዘሎን ወፍሪ ጸለመ ዝተኸፈተሉ ምዃኑ ርድ እዩ ካብዚው ተወሳኺ ህዝብና በሓይልታት ጽንተት ተኸቢቡ ዓለም ከይሰምዓት ክጠፍእ ሁሉ መዳይ ግፍዒ እንትፍጸም ህዝብና አንጻር ዚ ጽንታ እንትምክትን ድምጽ ኮይኑ ግፍዒ ህዝብና ዓለም ክሰምዖም መኸተና ክብርኽ ወርቃው ገሊ ካብ ዝፈጸሙ ትካላት ሚድያ ሓደ ዝኾነ አሰናም ብውድብና ከም ዝምወል ዝቀረበ መጸለምታ ፍጹም ካብ ሓቂ ዝርሓቀ ኢሉ ኣሎ ህወሓት እዚ መጸለምታ መሓዙት ቃልስና ነቲ ብተበግሶም ክገብርዎ ዝጸንሑን ዝቕጽሉ ዘለውን ቃልሲ ካልእ መልክዕ ንምትሓዝን መቐጸልታ ዓቕምታት መኸተ ህዝቢ ትግራይ ንምድኻምን መሓዙት ቃልሲ ንምስኣንን ዝግበር ዘሎ መነወሪ ተግባር ብምዃኑ ህዝብና ከም ቀደሙ ብትረት ክቃለሱ ከም ዝግባእ ነዘኻኽር ኢሉ ኣሎ መግለጺ ህወሓት አሰና ቴሌቪዥን ሕዝውን ኣብ ጎኒ ህዝቢ ትግራይ ኮይኑ እተን ህዝብና ብመስዋዕቱን ብገንዘውን ዘጣየሸን ትካላት ሚድያ ትግራይ በቲ ጽግዕተኛው ጉጅለ ተጨውየን ንዝዓፈነኦ ድምጽ ብምቅላህ ኣብ ታሪኽ እናተዘከረ ዝነብር ተግባር ኣብ ምፍጻም ከም ዝርከብ መግለጺ ህወሓት ኣፍሊጡሎም ኣብ አዲስ አበባ ሰፊሕ ግፋ መናእሰይ ይካየድ ከም ዘሎ ተገሊጹ ኣብ ዕለታዊ ስራሕ ዝተዋፈሩ መናእሰይ ብሓይሊ ናብ ወተሃደራዊ ማዕስከራት ይወሰዱ ከም ዘለው ዝተፈላለዩ ማዕኸናት ዜና ጸብጺበን ኣለዋ ኣብ አዲስ አበባ ብፍላይ ኣብ ኮየ ፍቼ ኣብ ዝባል ከባቢ ሓቀን ሓይልታት ጸጥታ መንግስቲ መናእሰይ እናገፈፉ ንማዕስከራት ወተሃደራዊ ተዓሊም ይወስዱ ከም ዘለው ተሓቢሮሎም እቶም መናእሰይ ካብቲ ከባቢታት እንትተወሲዶም ካብ 2 ክሳብ 4 ሰሙን ኣብ መደብር ፖሊስ ሆላ ተኣሲሮም ናብ ወተሃደራዊ ተዓሊም ከም ዝለኣኹ ተፈሊጦሎም ብፍላይ ካብ ደው ኢትዮጵያ ዝመጹ መናእሰይ ግዳይ ናይዚ ተግባር ይኾን ከም ዘለው ንምፍላጥ ተኻይለሎም ዜናታት ዳሃይሎሚ ነዚኦም ይመስሉ ነይሮም ስለዝተኸታተልኩምና ኣዝና ነመስግን ሰላም ደሓንኩኑ